ሰላም ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ክሳብ ፍጻሜ ምክትታልኩም ዝዕድም ኣቕራቢ ዜና ሳምሶን ሃይለ። ቀንዲ ነጥብታት ዜና እንሆ። ምምሕዳር ዞባ ጋሽ ባርካ ኣብ ትግባረ መደባት 2020 ዘትዩ። ማሕበር መምህራን ኤርትራ ምስ መምህራን ንኡስ ዞባ ፎሮ ዘትዩ። ኣብ ከረን እትርከብ ሓዳሪት ቤት ትምህርቲ ጽሙማን ናይ ምስፋሕ ስራሕ ይሰላሰል ኣሎ። ቁጽሪ ግዳያት ናይቲ ኣብ ቻይና ተኸሲቱ ዘሎ ሓድሽ ዓይነት ቫይረስ ኮሮና ናብ 17 ደይቡ። መራሕቲ ዒራቕን ኣሜሪካን ኣብ ህሉው ኩነታት ዒራቕን ዞባዊ ምዕባለታትን ዘትዮም። ዩክሬን ተወሳኺ ምልውዋጥ እሱራት ንምክያድ ምስ ሩስያ ክትዘራረብ እያ። ምምሕዳር ዞባ ጋሽ ባርካ ኣብ 2019 ንዝተሰላሰለ ንጥፈታት ብዕምቆት ድሕሪ ምግምጋም፣ ኣብ 2020 ክትግበሩ ተወጢኖም ኣብ ዘለዉ ልምዓታዊ መደባት ዘትዩ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብዛ ዓመት እዚ ኣብ ኩለን ንኡስ ዞባታት ጋሽ ባርካ ብልዑል ተሳታፍነትን ሓያል ውዳቤን ህዝብን ካልኦት ኣካላት ሕብረተሰብን ኣብ ምዕቃብ ማይን ሓመድን ምግራብን ምኽዕባት ሕርሻዊ እቶታውነትን ዘተኮሩ ዓበይቲ ልምዓታዊ መደባት ክትግበሩ ምዃኖም ተገሊጹ። ኣመሓዳሪ ዞባ ኣቶ ኣብርሃ ጋርዛ ብ21 22 ጥሪ ኣብ ባረንቱ ኣብ ዝተኻየደ ኣኼባ ኣብ ዝሃቦ መግለጺ፣ ሰፊሕን ምቹውን ናይ ልምዓት ዓቕምታት ኣብ መዓላ ንምውዓል ኣድማዒ መደባት ምዕቃብ ሓመድን ማይን ክካየድ፣ ዝበረሰ ሃብቲ ገረብ ንምትካእ ዓማሚ ዘመተ ምግራብ ክሰላሰል፣ ከምኡ እውን ኣብ ምኽዕባት እቶት ኣበርክቶ ዝገብራ መእለዪ ወሓይዝ ንምምዕባል ብዕቱብ ክስራሕ ምዃኑ ኣብሪሁ። ኣብ መዳይ ትምህርቲ ድማ ኣብ ምዕዛዝ ተሳታፍነትን ምርግጋጽ ብቕዓት መስርሕ ምምሃርን ምስትምሃርን ዘድሃቡ መደባት ንምሕያል ምምሕዳር ዞባ ልዑል ቆላሕታ ሂቡ ዝሰርሓሉ ምዃኑ ኣረጋጊጾም። ኣብቲ ኣኼባ ኣብ ጽላት ጥዕና፣ ምውሓስ ቀረብ ዝስተ ማይ፣ ምሕደራ ኣገልግሎት መጓዓዝያን ምቅላል ዝረአ ጸገማትን ከምኡውን ኣብ ባህላውን ስፖርታውን መደባት እውን ብሰፊሑ ተዘትዩ። ኣመሓዳሪ ዞባ ጋሽ ባርካ ኣብ መወዳእታ ምስ መደባት መኸተ ልምዓት ተዛሚዶም ዝሰላሰሉ ማእቶታዊ ንጥፈታት ንምሕያል ኩሉ ኣካል ሕብረተሰብ ውዳቤኡ ብምድልዳል ሱታፌኡ ከዕዝዝ ምእንቲ ብኣጋ ክስርሓሉ ምዃኑ ኣረጋጊጹ። ኣወሃዲ መኸተ ልምዓት ምዕራባዊ ዞባ ብሪጋዴር ጀነራል ተኽለ ክፍላይ ብወገኑ፣ ልምዓታዊ መደባት እቲ ዞባ ተጠሚሩ ጭቡጥ ውጽኢት ንኸረጋግጽ ውህደት ኣሰራርሓ ክሕይል ብምዝኽኻር፣ ብፍላይ ኣብ ምእካብ ግብሪ ጥሪትን ሕርሻ ገጠርን ዘሎ ዝሕታለ ንኽበራበር ተራን ኣበርክቶን ኣመሓደርቲ ክዓዝዝ ጸዊዑ። ኣብ መወዳእታ ኣብ ኩነታት ምምሕዳር ክራይ ኣባይትን ካዳስተራዊ ስርሓትን ዘተኮረ መብርሂ ብዝምልከቶም ኣካላት ተዋሂቡ። ተሳተፍቲ ድማ ኣብዛ ዓመት ክትግበር ተወጢኑ ዘሎ መደባት ብዝጸፈፈ ንምስልሳሉ ዝረአ ሕጽረት መሳርሒታት ፍታሕ ክናደየሉ ጸዊዖም። ማሕበር መምህራን ኤርትራ ጨንፈር ዞባ ሰሜናዊ ቀይሕ ባሕሪ ብ19 ጥሪ ምስ መምህራን ንኡስ ዞባ ፎሮ ብዛዕባ ዕማማት ማሕበርን ናይ መጻኢ መደባት ስራሕን ዘትዮም። ሓላፊ ጨንፈር መምህር ዑስማን ሳልሕ ኣብ ዝሃቦ መብርሂ፣ ንታሪኽ እቲ ማሕበር ዘመዝገቦ ዓወታትን ዝሓለፎ ብድሆታትን ድሕሪ ምብራህ፣ ኣብ መንጎ ኣባላት ሓድነት፣ ስኒትን ፍቕርን ብምዕዛዝ ንዕብየትን ምዕባለን ኣባላትን ምስራጽ ሞያዊ ስነ ምግባርን ዓቢ ኣበርክቶ ይገብር ከም ዘሎ ገሊጹ። ኣብቲ ርክብ ማሕበር ኣብ እዋን ሕማምን ሞትን ኣባላት ብዛዕባ ዝገብሮ ቁጠባዊ ደገፍ እውን ተዘትዩ። ተሳተፍቲ ንተራን ኣበርክቶን ማሕበር ድሕሪ ምምጓስ፣ ኩሎም ኣባላት ንምሕያሉ ክሰርሑ ብምልባው፣ ዓቕምታት መምህራን ዝሕይሉ ስልጠናታት ክውደቡ፣ ኣብ ግዜ መርዓ ብመልክዕ ልቓሕ ዝወሃብ ገንዘብ ብሓገዝ ክኸውን፣ ንወሊድ ዝግበር ሕክምናዊ ወጻኢታት ድማ ብማሕበር ክሽፈን ዝብሉ ርእይቶታት ኣቕሪቦም። ማሕበር መምህራን ኤርትራ ብደረጃ ዞባ ሰሜናዊ ቀይሕ ባሕሪ ኣስታት 2000 ኣባላት ኣለዎ። ኣብ ከተማ ከረን ተደኲና እትርከብን ካብ መላእ ሃገር ንዝመጹ ተምሃሮ ተቐቢላ እተምህርን ኣሕዳሪት ቤት ትምህርቲ ጽሙማን ብልዕሊ 5 ሚልዮን ናቕፋ ተወሳኺ መምሃርን መደቀስን ክፍልታት ይስርሓላ ኣሎ። እዚ መንግስቲ ብዝወሰዶ ተበግሶ ዝስራሕ ዘሎ ሽዱሽተ ክፍልታት፣ ሓደ መምሃሪ ክፍልን ሓደ ንመደቀሲ ዘገልግል ብሎክን ከም ዘጠቓልል ዝሓበረ ተጸዋዒ ኣብያተ ትምህርቲ ጽሙማን ወንጌላዊት ሉተራዊት ቤተ ክርስቲያን ኤርትራ መምህር መድሕን ዮሃንስ፣ ኣብ ርእሲ እቲ ኣብ መስርሕ ምምሃርን ምስትምሃርን ዘለዎ ኣስተዋጽኦ፣ ዝበዝሐ ቁጽሪ ተምሃሮ ንምቕባል ከም ዝሕግዝ ገሊጹ። ቀንዲ ዕላማን ራእን ናይታ ቤት ትምህርቲ፣ ጽሙማን ዕድላት ትምህርትን ሞያን ረኺቦም ኣፍረይቲ ዜጋታት ንምግባሮም ምዃኑ ዝገለጸ መምህር መድሕን፣ እዚ ተገይሩ ዘሎ ወሰኽ ክፍሊታት ሓደስቲ ስጉምቲ ንቕድሚት ምዃኑ ኣፍሊጦም። እቲ ዝሰላሰል ዘሎ መስርሕ ህንጻ ተወሰኽቲ ክፍልታት ኣብዚ ግዜ እዚ 55 ሚእታዊት ተዓሚሙ ከም ዘሎ ዝገለጸ ነቲ ስራሕ ዝከታተል ዘሎ ኢንጂነር ወልደሩፋኤል ወልዲት ድሕሪ ኣርባዕተ ወርሒ ከም ዝዛዘም ሓቢሮም። ኣብ 1955 ዝተሃንጸትን ኣብ ምብራቕ ኣፍሪቃ ፋልመይቲ ዝኾነትን ኣሕዳሪት ቤት ትምህርቲ ጽሙማን ከረን ኣብዚ እዋን እዚ ካብ መላእ ሃገር ንዝመጹ 45 ደቂ ኣንስትዮ ዝርከብኦም 92 ተምሃሮ ካብ ቀዳማይ ክሳብ ሓሙሻይ ክፍሊ ተምህር ኣላ። ኤርትራውያን ነበርቲ ሽቱትጋርትን ፍራንክፈርትን ጀርመን፣ ስቶክሆልም ሽወደን፣ ጁባ ሪፓብሊክ ደቡብ ሱዳን፣ ቢልቤን ስዊዘርላንድን ቦሎኛ ኢጣልያን በብወገኖም ዝተፈላለየ ንጥፈታት ህዝባዊ ዲፕሎማሲ ኣሰላሲሎም። ካብቲ ቦታ ንዝበጽሓና ሓበሬታ ፍርቱና ዓንዶም ከተቕርቦ እያ። ብመሰረት ዝበጽሓና ሓበሬታ፣ ኤርትራውያን ነበርቲ ሽቱትጋርትን ፍራንክፈርትን ጀርመን ብ18ን 19ን ጥሪ፣ ቁጠባዊ ወፍሪ፣ ጸጋታትን ዕድላትን ኣብ ኤርትራ ብዝብል ቴማ ሰፊሕ ህዝባዊ ሰሚናር ኣካይዶም። ኣብ ኤምባሲ ኤርትራ ኣብ ጀርመን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዝሃቦ ቃል፣ መንግስቲ ኤርትራ ሒዝዎ ዘሎ ስትራተጂ ንነዊሕ ዝጠመተ ራኢ፣ ንልምዓት ዝተወፈየን ሰብኣውን ንዋታውን ጸጋታት ናይ ምውዳብ ዓቕሚ ዘለዎን ምዃኑ፣ ሃገራዊ ራኢና ድማ ሓድነት፣ ማዕርነትን ክብርታትን ዝሰረታ ዘይትድፈርን ብልጽግትን ኤርትራ ምህናጽ ከም ዝኾነ ገሊጹ። ኣቶ ካሕሳይ ቀጺሉ፣ ቁጠባዊ ምዕባለ ሃገርና ንምምሕያሽ፣ መነባብሮ ህዝቢ ንምምዕባልን ዘድልዩ ቀንዲ ጠለባት ንምምላእን ዝዓለመ ተጣጢሑ ዘሎ ናይ ወፍሪ ዕድላት ዜጋታት ክረብሕሉ ጸዊዑ። ብዘይካዚ ኣብቲ ኣጋጣሚ፣ ኣብ ኤምባሲ ኤርትራ ኣማኻሪ ቁጠባ ኣቶ ዮሃንስ እያሱ፣ ብሕታዊ ወፍሪ ንምብግጋስ ዝሕግዝ ኣስተምህሮ ሂቡ። እዚ ከምዚ ኢሉ እንከሎ፣ ንኡስ ጨንፈር ሃማደኤ ከተማ ስቶክሆልም ሽወደን፣ ኣብ ናይ 2019 ንጥፈታት ስርሑ ድሕሪ ምዝታይ መደባት ስራሕ ዓመት 2020 ሓንጺጹ። ኣደ መንበር እቲ ንኡስ ዞባ ጨንፈር ወይዘሮ ሽዋ ፍስሃየ ኣብ ዘስምዓቶ ቃል፣ ኤርትራውያን ደቂ ኣንስትዮ ነቲ ኣብ ምምካት ተጻብኦታት ዝተጻወትኦ መሪሕ ተራ፣ ዳግማይ ኣብ ትግባረ ሃገራዊ መደባት ልምዓትን መነባብሮ ደቂ ኣንስትዮ ኣብ ምምሕያሽን ክደግምዎ ኣዘኻኺራ። ኣብቲ ኣጋጣሚ፣ ንሳዕቤናት ስነ-ኣእምሮኣዊ ጥዕናዊ ጸገማትን ኣፈዋውስኡን ዝምልከት ሞያዊ ኣስተምህሮ ተዋሂቡ። ብተመሳሳሊ፣ ሃማደኤ ጨንፈር ስዊዘርላንድ ብ18 ጥሪ ኣብ ከተማ ቢልቤን ኣብ ዘቃንዖ ኣኼባ፣ ኣብ መደባት 2020ን መድረኻዊ ተልእኾን ዘትዩ። ኣብቲ ኣኼባ፣ ፋይናንሳዊ፣ ውዳቤኣውን ምሕደራውን ጸብጻባት ቀሪቡን ብተሳተፍቲ ዓሚቕ ዘተ ተኻይዱሉን። ኣብዚ ኣኼባ ዝተረኸበ ፈጻሚ ጉዳያት ኤምባስን ቀዋሚ ሚሽንን ኤርትራ ኣብ ጀኔቫ ኣቶ ኣደም ዑስማን፣ ንኣገባብ ኣሰራርሓን ዝምድና ማሕበራውያን ሓይልታትን ኤምባሲ ኣብ መደባት ልምዓት ክህልወን ዝግባእ ኣበርክቶን ውሽጣዊ ናጽነት ውዳቤታትን ዝምልከት መግለጺ ድሕሪ ምሃብ፣ ናይ 2020 መደባት ስራሕ ዘርዚሩ። ብኻልእ ወገን፣ ምንቅስቓስ መንእሰያት ህግደፍ ኣብ ጁባ፣ ሪፓብሊክ ደቡብ ሱዳን፣ ብ19 ጥሪ ምዕቃብ ባህልን ምስግጋር ክብርታትን ብዝብል ቴማ ሓበራዊ ዘተ ኣካይዱ። ኣብቲ ዘተ፣ ባህሊ ቀንዲ ሕመረትን መለለይን ሕብረተሰባት ኮይኑ፣ ናይ ምልውዋጥን ምውሳብን ባህሪ እኳ እንተለዎ፣ ምዕቃቡን ናብ ወለዶታት ምስግጋሩን ግን፣ ኣብ ምብልጻግን ስልጣነ ሃገራትን ሕብረተሰባትን ኣገዳሲ ግደ ከም ዘለዎ ተሓቢሩ። ብኻልእ ወገን፣ ራብዓይ ጉባኤ ኮሚቴ ሜድያ ማሕበረ ኮም ኤርትራውያን ነበርቲ ኢጣልያ፣ ብ19 ጥሪ ኣብ ከተማ ቦሎኛ ተኻይዱ። ኣብቲ ጸብጻብ ዝተዓመ ስራሕን ዝነበረ ብድሆታትን ዝቐረበሉ ኣኼባ፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ፣ ዛጊት በቲ ኮሚተ ዝሰላሰል ዘሎ ሃገራዊ ኣበርክቶ ዝምስገን እኳ እንተኾነ፣ ዝያዳ ንኽትምዕብል ዝያዳ ጻዕሪ ከም ዘድሊ ገሊጹ። ኣብ መወዳእታ፣ ን2 ዓመት እተገልግል ሓዳስ ኣካያዲት ኣካል ተመሪጻ። ኣብ ንኡስ ዞባ ሰገነይቲ ካብ 3 ክሳብ 6 ወርሒ ብሞያ ዝሰልጠኑ 125 መንእሰያት ተመሪቖም። እቲ ብግብሪ ዝተሰነየ ስልጠና፣ እቶም መንእሰያት ሞያ ቀሲሞም ናይ ስራሕ ዕድላት ንኽረኽቡን ነብሶም ንክኽእሉን ዝዓለመ ኮይኑ፣ ስነ ጽባቐ ጸጉሪ ርእሲ፣ መሳርሕታት ሙዚቃን ካልእን ዘጠቓለለ እዩ። ኣካያዲ ስራሕ ምምሕዳር ንኡስ ዞባ ሰገነይቲ ኣቶ ዮሃንስ ገብረመስቀል ኣብ ዘስምዖ ቃል፣ ህንጸት መንእሰይ ህንጸት ሃገር ስለ ዝኾነ፣ ምምሕዳር ንኡስ ዞባ ሰገነይቲ ካብ ቀዳምነታቱ ከም ዝሰርዖ ብምጥቃስ፣ መንእሰያት ንኡስ ዞባ ተራሒሎም ዘሎ ዕድላት ብግቡእ ክጥቀምሉ ተላብዩ። ዝኸበርኩም ተዓዘብትና፣ ዝቕጽል ዜና ሃገራት ወጻኢ እዩ። ባይቶ ቡርኪና ፋሶ ኣንጻር ኣብታ ሃገር ዝንቀሳቐሱ ሽበራውያን ንምቅላስ ነበርቲ ርሑቕ ከባቢታት ንዘቖምዎ ሓይሊ ምልሻታት ናይ ዕጥቂ፣ ስንቅን ወተሃደራዊ ስልጠናን ደገፍ ክግበር ብልዑል ድምጺ ወሲኑ። ባይቶ ቡርኪና ፋሶ ነዚ ውሳነ እዚ ዘሕለፈ ኣብታ ሃገር ዝንቀሳቐሱ ሽበራውያን ብ20 ጥሪ ኣብ ሰሜናዊ ሸነኽ እታ ሃገር ኣብ ዝርከብ ዕሙር ዕዳጋ ብዘካየድዎ መጥቃዕቲ 36 ሰባት ድሕሪ ምቕታሎም እዩ። በቲ ፍጻመ ክልተ ናይ ሓዘን መዓልታት ዝኣወጀ መንግስቲ ቡርኪና ፋሶ፣ ከባቢኦም ካብ ሽበራውያን ንምክልኻል ንዝቖሙ ምልሻታት ክግበር ተወጢኑ ዘሎ ናይ ዕጥቅን ስንቅን ደገፍ፣ ሰራዊት እታ ሃገር ኣብ ዘካይዶ ዘሎ ጸጥታዊ ስራሓት ልዑል ደገፍ ከም ዘለዎ እዩ ሚኒስትሪ ምክልኻል ቡርኪና ፋሶ ገሊጹ። ብመሰረት ውድብ ሕቡራት ሃገራት፣ ድሕሪ እቲ ንፕረዚደንት ቡርኪና ፋሶ ነበር ብሌስ ኮምፓወሬ ካብ ስልጣን ንምእላይ ዝተኻየደ ህዝባዊ ተቓውሞታት ዝተመስረታ ልዕሊ 40,000 ኣባላት ዘለውወን ጉጅለታት ምልሻታት ኣብ መላእ ቡርኪና ፋሶ ተዘርጊሐን ኣለዋ። እንተኾነ ግን፣ ነተን ጉጅለታት ዝግበር ዕጥቃዊ ደገፍ ኣብታ ሃገር ንዘሎ ቀቢላዊ ፍልልይ ዝጠንቁ ምትፍናን ሕብረተሰባት ከየዕርጎን እታ ሃገር ናብ ዘይተደልየ ግጭት ሕድሕድ ከይተምርሕን ሕቡራት ሃገራት ስግኣቱ ገሊጹ ኣሎ። ፕረዚደንት ቡርኪና ፋሶ ሮች ማርክ ካቦሬ ኣብ ዝሃቦ ጋዜጣዊ መግለጺ፣ ነቲ ኣብ ሰሜናዊ ሸነኽ እታ ሃገር ዝካየድ ዘሎ ተኸታታሊ መጥቃዕትታት ንምብዳህ ልዑል ምውህሃድ ሓይልታት ጸጥታን ምክልኻልን ከም ዘድሊ ብምጥቃስ፣ ኣብ መንጎ እዞም ወተሃደራዊ ደገፍ ዝግበረሎም ምልሻታትን ሓይልታት ምክልኻል እታ ሃገርን ዝጸንሐ ዘይወግዓዊ ዝምድና በዚ ሓድሽ ሕጊ ክምእዘን ምዃኑ ኣፍሊጡ። ፈጺሙ ኣሎ። ዝኸበርኩም ተዓዘብቲ፣ ብሩኽ ለይቲ።